ፍልልይ ሃይማኖትና ድሕሪ ምውላደይ ሰላም ከልአኒ። ፍቕሪ ዕውር እዩ ዝበሃል ኣበሃላ ኣብ ካሊእ ሰብ ዘይኮነ ኣብ ባዕለይ ወሪዱኒ እየ ርእየዮ። ናይ ዩኒቨርሲቲ ህይወት እንትጅምር ኣብ ውሽጠይ ብዙሕ ፍርሒ ነበረ። ካብ ዝተፈላለዩ ሰባት ዝሰምዖ ጽቡቕ ዘይኮኑ ዘረባታት ኣጨኒቖምኒ ነበሩ። ካብ ወላዲኻ ርሒቑ ንዘይፈልጥ ንርሑቕ ጉዕዞ ዝገብር ሰብ ብጣዕሚ ከቢድ እዩ። ጓል ኣዲስ ኣበባ ዋላ እንተኾንኩ ኣዲስ ኣበባ ብደንቢ ይፈልጣ እየ ንምባል ግን ኣይደፍርን። ካብ ገዛ ናብ ቤት ትምህርቲ ወይ ድማ ሓላሓሊፈ ናብ እንዳ ዘመድ ጥራሕ እየ ዝኸይድ። በዚ ምኽንያት እውን ብዙሕ ቦታ ኣይፈልጥን ነይረ። ናብ ዩኒቨርሲቲ ምስ ኣተኹ ግና ከምቲ ሰብ ዘውርዮ ይጸንሐንን ከም ዝፈራሕኽዎ እውን ኣይኮነን። 12 ክፍሊ ኣብ ዝተምሃርኩሉ ቤት ትምህርቲ ዋላ ቅርርብ ዘለና እንተዘይኮና ብዓይኒ ዝፈልጦ ኣብርሃም ዝበሃል ንፉዕ ተምሃራይ ኣብ ዩኒቨርሲቲ ረኺበ። ብዙሕ ስለ ዘይንቀራረብ ኣብዚ ዩኒቨርሲቲ ከም ዝበጽሖ ኣይፈለጥኩን ነይረ። ልክዕ ምስ ተራኸብና ብጣዕሚ ከም ዝፋለጥ ሰብ ሰላም ተባሃሂልና። ካብ ኣዲስ ኣበባ ወፂኤ ርሑቕ ኪሎ ሜትር ተጓዒዘ ዝፈልጦ ሰብ ብምርካበይ ካብ መጠን ንላዕሊ ተሓጒሰ። ኣነ ሙስሊም ዋላ እንተኾንኩ ዝቀራረበን መሓዙተይ ግና ክርስትያን እየን። ብጣዕሚ ንፋቶ ሽዱሽተ መሓዙት ኣብ ሓደ ቤት ትምህርቲ ንመሃር ነበርና። ክልቲኦም ኣወዳት ነበሩ። ምሕዝነትና ብጣዕሚ ፍሉይ ነበረ። ብሃይማኖት ዋላ ተተፈላለና ብሓቀኛ ምሕዝነት ግን ን4 ዓመት ጸኒሕና። ናይ መሓዛ ፍቕሪ ዝፈለጥኩ ብኣኣቶም ምኽንያት እየ። ሓዴና ንሓዴና ዘለና ፍቕሪ ፍሉይ እዩ። ናብ ዩኒቨርሲቲ እንትንኣቱ ዝተሰምዐና ስምዒት ናይ ሓዘን ስምዒት እዩ ነይሩ። ኩሉ ሻብ ብፍቕሪ ምሕዝነትና ከም ዝቕጽል ተዘራሪብና ብንብዓት ተፈላለና። ከም ኣጋጣሚ ኮይኑ ቀዲመ ንዩኒቨርሲቲ ተጸዋዕኹ ኣነ ስለ ዝነበርኩ ኩሎም ተኣኻኺቦም ፈነውኒ። ምስ ስድራይ እንትፈላለ ዝተሰምዐኒ ስምዒት መሊሰ ድማ ንመሓዙተይ እንትፍለዮም ተረቢሸ። እዚ ሓዘንን ድብርትን ሒዘየ ናብ ዩኒቨርሲቲ ኣትየ። ንበይነይ ምዃነይ ዝቐትለኒ እዩ መሲሉኒ ነይሩ። በዚ ምኽንያት እየ ንኣብርሃም ኣቦኡ እንትሪኦ፣ በዚ ምኽንያት እየ ንኣብርሃም ኣብኡ እንትሪኦ ተሓጓስ ፈጢሩለይ። ኣብ ቤት ትምህርቲ እንተለና ካብ ሰላምታ ዝሓለፈ ምንም ዓይነት ቅርርብ ኣይነበረናን። ኣብ ዩኒቨርሲቲ ምስ ተራኸብና ግና ስልኪ ተቐያይርና ምርኻብና ቀጸልና። ነቲ ናይ ዩኒቨርሲቲ መረባ ብሓደ ኩሉ ዜርና ርኢናዮ። መእተዊኡን መውፂኡን ብሓደ ኩሉ ቦታ ርኢናዮ። ከም ኣጋጣሚ ኮይኑ ኣብ ሓደ ክፍሊ በፂሑና ምቅርራብና እናጠንከረ መጸ። ክልቴና ሃይማኖትና ንፈቱ ነኽብርን ሰባት ኢና ነርና። ኣብ ክልቴና ተፈጢሩ ዘሎ ርክብ ካብ ምሕዝነት ናብ ፍቕሪ ከም ዘይሓልፍ ንፈልጥ ኢና። ኣነ ሙስሊም ንሱ ክርስትያን ኮይኑ ዝጀመርናዮ ምሕዝነት ኣብ ቤት ትምህርቲ ናይ ፍቕሪ ርክብ ጀሚሮም እናተባሃለ ተወረየ። ብዝኸኣልክዎ መጠን ምሕዝነት እምበር ናይ ፍቕሪ ርክብ ከም ዘይብልና ከርድኦም ፈቲነ። ግና ዝኣምነኒ ሰብ ስኢነ። ኩሉ ሻብ ዘይንፈላለ ስለ ዝኾንና ኢና ከምዚ ክጥርጥሩ ዝኸኣሉ። ብዘይካ ንሱ ጓል መሓዛ ትኹን ወዲ መሓዛ ይብለይን። ንሱ እውን ከማዩ ኣነ ጥራሕ እየ መሓዝኡ። እንክነጽንዕ ወክ ንገብር ምሳሕ ንበልዕ ብሓደ ኢና። ቤተ ክርስቲያን ኣብርሃም እንትኸይድ ጥራሕ ኢና ንፈላለ። ከክንድዚ ስለ ተቐራረብና ብቤት ትምህርቲ እውን ንፉዕ ስለ ዝኾነ ይሕግዘኒ እዩ። ግና ሰብ ዘረብኦ የቋረፀን። ሙስሊም ደቂ ኣንስትዮ እንትረኽባኒ ምስኡ ብፍቕሪ ምቅርራበይ ጽቡቕ ከም ዘይኮነ ይዛረባኒ። ናይ ፍቕሪ ርክብ የብልናን ኢለ ከርድአን ዋላ እተፈተንኩ ከኣምናኒ ግን ኣይከኣላን። እንታይ ስለ ዝረኣዩልና እዮም ሰባት ንሕና ዘይጀመርናዮ ርክብ ጀሚርኩም ዝብሉና እንዳበልኩ ብተደጋጋሚ ክሓስብ ጀሚረ። ክልቴና ሰባት ክጥምቱና ምስ ጀመሩ ክንረሓሓቕ ከም ዘለና ተሰማሚዕና ርክብና ኣቋሪጽናዮ። እቲ ሓቂ እናፈለጥና ሰብ ተዛሪቡ ኢልና ንምፍልላይ ምሕሳብና ንኣብርሃም ግን ኣይተወሓጠሉን። ግና ኣነ ሰባት ካብ ዝሓሚና ምፍልላይ ይሕሸና ኢለ ወሲነ። ብውሳነይ ግና ሕጉስቲ ኣይነበርኩን። ኣብርሽ ንዓይ ፍሉይ እዩ። ምስኡ እንትኸውን ሕጉስቲ እየ ዝኾን ነይረ። ናይ ዩኒቨርሲቲ ህይወተይ ክፈትዎ ዝገበረኒ እውን ንሱ እዩ። ናብዚ እንትመጽእ ዝነበረኒ ናይ ድብርቲ ስምዒት ናብ ታሓጓስ ዝቐየረለይ ኣብርሽ እዩ ነይሩ። ግና በቃ ብሓደ ክንከውን ንኽእል ክሳብ እዚ ጥራሕ ነበረ። ምስ ተረሓሓቕና ብዘይክኡ ህይወት ባዶ ኾነኒ፣ ህይወት ኣጽሊእኒ። ልዕሊ ሓደ ሰሙን ካብኡ ርሒቐ ምጽናሕ ኣይከኣልኩን። ብጣዕሚ ናፊቐየ ነይረ። ንሱ እውን እንተኾነ ልክዕ ምስ ረኣየኒ ተሓጎሰ። መሊሰ ከም ዝመጽእ ተረዲእዎ ዝጸንሐ እዩ ዝመስል። ንሱ እውን ከቢድዎ ከም ዝቐነየ ተዛሪቡኒ። ንናይ ሰባት ወረ ኢልና ክንፈላለ ከም ዘይብልና ተረዲአ። መሊስና ብሓደ ክንከውን ጀሚርና። ሰብ ስለ ዘውረዮ ወረ ተይተገደስና ዝበለጸ ምቅርራብ ጀሚርና። ዘይሓሰብናዮ ክልቴና ናብ ፍቕሪ ኣቲና። ክኸውን ከም ዘይብሉ ክልቴና ብደንቢ ንፈልጥ ኢና። ግና ስምዒትና ምቁጽጻር ኣይከኣልናን። ፍቕሪ ስዒሩና። ኣነ ሙስሊም ንክርስቲያን ዝኾነ ኣብርሽ ኣፍቂረዮ። ብተምሃሮ ተወረየ ወረ ሕዚ ኣብ ተግባር ወዓለ። ክልቴና ትኽክል ዘይምዃንና ክንዛረብ ኣይደለናን። ዝኣተናዮ ጽቡቕ ፍቕሪ ቀጺልናዮ። እቲ ዘፍቅሮ ሰብ ስለ ሃይማኖትና ክንዘራረብ ኣይደለየን። ብፍቕሪ ደመቕና። ስለ ሃይማኖት ምዝርራብና ከፈላለየና እዩ። ነዚ ድማ ኣይደለናዮን። ፍቕርና እናዓበየ ኸይዱ። ናይ ዩኒቨርሲቲ ትምህርትና ብጽቡቕ ነጥቢ ወዲእና። ናብ ኣዲስ ኣበባ ተመለስና። ኣብ ኣዲስ ኣበባ እውን ጽቡቕ ናይ ፍቕሪ ግዜ ምሕላፍና ቀጺልና። ንዓይ መሓዙተይ፣ ንእኡ ድማ ኣዕሩኽቱ፣ ንስለ ናትና ፍቕሪ ናይ ሃይማኖት ምፍልላይ ዘይገደቦ ምዃኑ ብናትና ፍቕሪ ተሓጎሱ። ዋላ ከምዚ እንተኾነ ግና ሕዚ እውን ብደንቢ ክንሓስበሉ ከም ዘለና ዝተዛረቡና ብዙሓት እዮም። ብሃይማኖት ምስ ትፈላለዮ ሰብ ሓዳር መስሪትካ ምንባር ከቢድ ምዃኑ ይዛረቡና። እዚ ወረ ኣብ ስድራና እዝኒ በጽሐ። ናይ ፍቕሪ ርክብና ክነቋርጽ ከም ዘለና ናተይን ናቱን ስድራ ተዛሪቦምና። ናብ ከቢድ ኩነታት ኣቲና። ክልቴና ሃይማኖትና ናይ ምቕያር ዓላማ ይብልናን። ተፈላሊና ክንነብር ይኸብደና እዩ። ብጣዕሚ ንፋቐር ስለ ዝኾንና ብኸምዚ ሓዳር መስሪትና ምንባር ከም ዘይኸብደና ተዘራሪብና። ንኽንምርዖ ወሰንና። ስድራይ ኣይጓልናን በሉኒ። ሓሚማ እያ እምበር ከም ዘይትገብርን ክብሉኒ ጀመሩ። ዋላ ናቱ ስድራ ንወድና ዝኾነ ነገር ጌራትሉ እያ ክብሉኒ ጀመሩ። ኣንሕና ግና ናይ ሰብ ወረ እንተይሰማዕና ሓዳርና መስረትና። እዚ ንኽልቴና እቲ ዓብዪ ውሳነና እዩ። ኣብ ጥቓና ሰብ ዝበሃል የለን። ናይ ኣታዊ ጸገም የብልናን። ኣነን ንሱን ብጽቡቕ ነጥቢ ስለ ዝተመረቕና ቀልጢፍና ብጽቡቕ ደሞዝ ስራሕ ጀሚርና ነይርና። ብዝተኸኣለና መጠን ገዛና ኣማሊእና ሓዳር መስረትና። መርዓ ፕሮግራም ዘይሕሰብ ዋላ እንተኾነ ፎቶ ግን ተሳኢልና። ክልቴና ሃይማኖትና ተይቀየርና ምንባር ኣብ ሓደ ገዛ ምንባርና ቀጸልና። ብፍላይ ንዓይ ሓዳር ኣመና ከቢድ ነበረ። ስድራይ ብኣይ ተስፋ ምቑራጾም ሰላም ይኸልአኒ። ናህና ድርቅና ሪኦም ስድራና ዋላ እንተይፈተዉ ሓላሓሊፎም ንገዛና ይመጹ ይጥይቁና እዮም። በዚ ነገር ተሓጒሰ። ዋላ ተዘይኣመኑሉ ንዓኺ ደስ እንተ ደኣ ኢሉኪ እንታይ እሞ ክግበር ኮይኑ ኢሎም ንእስ ዝበለ ፕሮግራም ገይሮም ናቱ ስድራ ንገዛና መጺኦም ቅልል ዝበለ መርዓ ተገበረ። ድሕሪ ሓደ ዓመት መርዓና ጠኒሰ። ናቱን ናተይን ስድራ ብተኸኣሎም መጠን ተኸናኺኖምኒ። ናይ ኣላህ ፍቓድ ኮይኑ ጓል ኣንስተይቲ ብሰላም ተገላጊለ። ድሕሪ እዚ ብዘይተጸበኽዎ ኩነታት ናተይን ናይ ኣብርሽን ናይ ሃይማኖት ፍልልይ ዕረፍቲ ክኸልአኒ ጀመረ። ንጓልና ነርእያ ሓደ ሃይማኖት ዘይምዃኑ ከሕስበኒ ጀሚሩ። ናተይ ስድራ ከማይ ኣስላመይቲ ክትኸውን ኣለዋ ይብሉ። ናቱ ስድራ ድማ ንክርስትና ይዳለዉ ኣለዉ። ናይ ጓልና ምውላድ እዚ ኩሉ ግዜ ዘሕለፍናዮ ፍልልይ ሃይማኖትና ደሚቑ ክረአየና ገበረ። ብኣላህ ሓገዝ ናብዚ ምድሪ ዘምጸናያ ቆልዓ ነርእያ ሓደ ሃይማኖት ኣይኮነን። ንጓለይ ብዝረኣኽዋ ቁጽሪ ዝረአየኒ እዚ ጥራሕ ኮነ። እዚ ጭንቀተይ ንኣብርሽ ኣይርድኦን ዘሎ። ናተይን ናይ ኣብርሽን ስድራ ጓልና ናቶም ሃይማኖት ንኽትሕዝ ዝገብርዎ ዘለዉ ጻዕሪ መዓልታዊ እናጠንከረ ከዕብደኒ ደለየ። ዝወለድክዋ ጓለይ ቀጻሊ ህይወታ ከጨንቐኒ ጀመረ። ንምንታይ ኢለ ንድሕሪት ክምለስ ኣይደልን። በዚ ሕዚ ክገብሮ ስለ ዘለኒ ነገር ጥራሕ እየ ክሓስብ ዝደሊ። ግና ክሳብ ሕዚ እንታይ ከም ዝገብር ኣይወሰንኩን። ሰላም ናይ ማኪ ሚድያ ተኸታተልቲ፣ በጃኹም ሓሳብ ርእይቶኹም ኣብ ናይ ኮመንት መጽሓፍ ቦታ ግደፉለይ።